ሚኒስትሪ ፍትሒ ንስራሕ ድልዋት ኮይኖም ምስ ዘለዉ ሓደስቲ መሰረታውያን ሕግታት ኤርትራ ዘላሊ ኣስተምህሮ ብ8ን 9ን ጥሪ ንኣባላት ምምሕዳር ዞባ ማእከል ሂቡ። እቲ ኣብ ሲቪላውን ገበናውን ሕግታትን ስርዓቱን ኣተኪሩ ዝተዋህበ ኣስተምህሮ፣ ምውሓስ ሰላም፣ ርግኣትን ጸጥታን፣ ምዕሩይ ምቕርሐ ጸጋታት፣ ምርግጋጽ ግዝኣተ ሕግን ምውሓስ ፍትሕን ዘጠቓለለ ኮይኑ፣ ፍትሓዊ፣ ርትዓዊ፣ ቀጻልነት ዘለዎ፣ ንጹርን ተፈጻምነቱ ንቕድሚት ዝጠመተን ምዃኑ ተገሊጹ። ሚኒስተር ፍትሒ ፈውዝያ ሃሽም ኣብ ዘስምዓቶ ቃል፣ እቲ ኣስተምህሮ ህዝቢ ብዛዕባቶም ሓያል ጻዕሪ ዝሓለፎም ንስራሕ ድልዋት ኮይኖም ዘለዉ መሰረታውያን ሕግታት እኹል ኣፍልጦ ንኽረክብን መሰላቱን ግቡኣቱን ንኽፈልጥን ዝዓለመ ምዃኑ፣ ነዚ ንምሕጋዝ ድማ ንኹሉ ብዝርዳእ ቋንቋታት ተሓቲመን ተዘርጊሑን ከም ዘሎ ገሊጻ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣወልያይ ብወገኑ፣ እዞም ሕግታት ንኹሉ ዜጋ ብማዕረ ዝምልከቱ ስለ ዝኾኑ፣ ኣብ ምሕደራዊ ስርሓት ዝርከቡ ኣባላት ነቶም ሕግታት ኣጸቢቖም ብምፍላጥ ኣብ ዕለታዊ ንጥፈታቶም ከተግብርዎን ህዝቢ ከም ዝፈልጦም ክገብሩን ተላብዩ። ኣብቲ ኣስተምህሮ ብዛዕባ ፍልልያት ሲቪላውን ገበናውን ኣምር ሰፊሕ መግለጺ ክወሃብ እንከሎ፣ ሕጊ ምኽባርን ምሕላውን፣ ሲቪላዊ መሰላትን ግቡኣትን፣ ምሕብሓብ ስድራ ሰብ፣ ትውጊታትን ውዕላትን ብቐሊሉ ከም ዝሰላሰሉ ምግባር፣ ምሕዋይ ዝወረደ ጉድኣት፣ ኣብ ሲቪላዊ ረብሓታት ናይ ሰባት ዘጋጥሙ ፍልልያት ምፍታሕ፣ ምርግጋጽ መሰላት ቆልዑን ካልኦትን ኣብ ዝተኣታተዉ ዓበይቲ ለውጥታት ምዃኖም ተገሊጹ። ኣብ መወዳእታ ተሳተፍቲ ዝተዋህቦም ኣስተምህሮ ኣብ ዕለታዊ ስርሖም ሓጋዚ ከም ዝኾነ ብምግላጽ፣ ብግቡእ ክሰርሕሉ ዘለዎም ቅሩብነት ኣረጋጊጾም። ህዝባዊ መጓዓዝያ ዞባ ማእከል ጽፉፍነትን ስሉጥነትን ዝህቦ ኣገልግሎት ንምርግጋጽ ኣብ ቀጻሊ ጻዕሪ ይርከብ። ዮናታን የዕብዮ ንዘዳለዎ ትሕዝቶ ኣርሴማ ኣስመሮም። ህዝባዊ መጓዓዝያ ዞባ ማእከል ንህዝቢ ዝህቦ ኣገልግሎት ብቐጻሊ ንኽዓብን ንኽሰፍሕን ኣብ ዘካይዶ ዘሎ ጻዕርታት ኣበርክቶን ምትሕብባርን ህዝቢ ከም ዘድልዮ ሓላፊ እቲ ኣሃዱ ኣቶ ክብሮም ሰጊድ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ክብሮም፣ ካብ 4 ክሳብ 30 ኪሎ ሜተር ኣብ ዝተዘርግሐ 30 መስመራት ዕለታዊ ካብ 70 ክሳብ 80 ኣውቶቡሳት እናዋፈረ ካብ ሰዓት 5 ወጋሕታ ክሳብ ሰዓት 9 ምሸት ኣገልግሎት ከም ዝህብ ጠቒሱ፣ ንዘሎ ሕጽረታት መጓዓዝያ ንምምላእ ይሰርሕ ከም ዘሎ ኣረዲኡ። ኣገልግሎት ህዝባዊ መጓዓዝያ ዞባ ማእከል ንዝበጽሖ መስመራት ብምስፋሕ፣ ህዝቢ ምሉእ ኣገልግሎት ዝረኽበሉ ኩነታት ንምፍጣር ይነጥፍ ምህላዉ ዝገለጸ ኣቶ ክብሮም፣ ህዝቢ ነተን ኣብ ኣገልግሎቱ ዝተዋፈራ ኣውቶቡሳት ክከናኸን ጸዊዑ። ኣገልግሎት ናይዚ ህዝባዊ መጓዓዝያ ማእከል ኣብ ውሽጢ ከተማ ጥራሕ ዘይኮነ፣ ኩሉ ከባቢ ኣስመራ ስጋዕ 30 ኪሎ ሜተር ኣቢልና ኢና ንጓዓዝ ማለት እዩ። ስጋዕ 36 ኪሎ ሜተር ኣቢልና ኢና ንበጽሕ። እዚ ንዓና እዩ ትጽቢቱ። ሰሪሑ ኣስመራ ስለ ዝኣቱ፣ ኩሉ ንዓና እዩ ዝጽበየና። ሕጂ እቲ ዕግበት ብርግጽ ከምቲ ሰብ ዝደልዮ ክኸውን ኣይክእልን። ምጽእ ኢሉ እቶም ዝተሰቒሉ ክኸይድ ደሊ ኸውን። ንሕና ግን ሲ ኮና ንጥም፣ ሰዓታትና ፍሉጥ እዩ፣ ኣካይዳና ፍሉጥ እዩ። ምናልባት እቲ ጉዕዞ ንኸደሉ ምስ ምጽባብን ምስ ምግፋሕን ናይ ኣውቶቡሳት ዋሕዲ ተጋጢሙ ነጽብብ። ኣውቶቡሳት እንተ ደኣ ኢድና መሊእልና ከኣኒ፣ እንዳስፋሕና ኢና ንኸይድ ማለት እዩ። ሓለፍቲ ምቁጽጻር ምውፋር እቲ ኣሃዱ ብወገኖም፣ ምስ ዝርግሐ ቦታታትን ጻዕቂ ተገልገልትን ዘዕግብ ኣገልግሎት ንምሃብ ቀዳምነት ሰሪዖም ይሰርሕሉ ምህላዎም ጠቒሶም፣ ኣብ ዝሓለፈ ግዜ ዘቋረጹ መስመራት በለዛ፣ ወክድባ፣ ዓዲ ንፋስ፣ ሓዛሓዝን ካልኦት ዓድታትን ብሰንኪ ዘይጥጡሕ መንገዲ ምዃኖም ኣብሪሆም። ቦታ ዝመሓደራ ምውፋራት ናትና ነቑጣታት ማለት እዩ። ካብ ደቀምሓረ ጀሚርካ ውሪታት ሓየሎ ደቂ ዘርኡ ስጋብ ዓዲ ኮሎም ሰረጀቓ ደሎ፣ ካብኡ ንነጀውን በዓል ዓመፂ እምባዶርሆ እንዳጠቓለለት ኣስመራ ትኣቱ። ንግሆስ ብኡ ሰዓት 7 ተበጊሳ 8ን ፈረቓን 9 ርቡዕ ጎደል ከባቢ ተእትዎም ነቶም ህዝቢ። ምሸት ከኣ ኣብ ሰዓት 5ን ፈረቓን ስጋብ ርቡዕ ጎደል 6 ንዘሎ ህዝቢ ኣጣሚራ ከኣ ምሕዳራ ናብኡ ትኸይድ። ናይ በዓል ጉሪታት ማለት እዩ። ብወገን ወከ ከኣ በዓል ካብ ሰረጀቓ እዚ መን ትብሎ እዚ በዓል ደቕ ሰብ ዝበሃል ስጋብ ወክ ደሎ ዓድታት እንዳጠቓለለት ነቲ ህዝቢ ብርትዓዊ ዋጋ ተብጽሖ እሞ ኣብኡ ትሓድር እታ መኪና። እቲ ሰብ ግን ንዘለዎ ብርትዓዊ ዋጋ ብኣገባብን ብስነ ስርዓትን ክጥቀመሉ በዚ ኣጋጣሚ ይሕብር። ተገልገልቲ ኣብ ዝሃብዎ ርእይቶ ድማ፣ ህዝባዊ መጓዓዝያ ዞባ ማእከል ብርትዓዊ ዋጋ ንዝህቦም ዘሎ ኣገልግሎት ብምምስጋን፣ ምስኡ ንምትሕብባር ዘለዎም ድልውነት ኣረጋጊጾም። ንግሆ ንወፍር፣ ምሸት ንኣቱ ገዛና ብጽቡቕ፣ ብኽብሪ፣ ብኽብሪ ዘይኮነ ብጽቡቕ ዓቕሚ ነብስና ማለት እዩ። ሕጂ ተተኻኢሉ ማንኪና እወስኸልና ኢና በሃልቲ ኢና። ስለምንታይ? ረብሓት ኣለና። ስራሕ ውዒልና ዓቕሚ ጌርና ንኣቱ ኣለና፣ ደቅና ነዕቢ ኣለና ከምኡ ጌርና። እምበር ዓቕሚ ናይ ግሊ ተኾይኑ እኳ ልዕሊ ዓቕምና እዩ። ብ10 ቅርሺ፣ ብ5 ቅርሺ ኣብ ድላይካ ኣብፂሐን ክመልሳኻ ከለዋ፣ ብጣዕሚ ውፅኢት ኣለዎ። ድሓር ነዘን ናይ መንግስቲ ዝኾና መካይን ከኣ ንሕና ልክዕ ከም ኢድን ጓንትን ኮይንና መንግስትን ህዝብን ማለት ሓደ ማለት ስለ ዝኾነ ክንሰርሓለንን ክንጥንቀቐለንን ከም ዘለና ከኣ በዚ እላቦ ማለት እዩ። እቲ ፍታሕ ናተን ግን ብጣዕሚ ጽቡቕ እዩ። ይሰርሓ ኣለዋ፣ ኣገልግላ ይጎያ ኣለዋ። እቲ ህዝቢ ከኣ ብአን ይጥቀም ኣሎ ማለት እዩ። ኣውቶቡሳት ብዙሕ ኣይነበራን፣ ብእግርና ኢና ንመላለስ ነይርና። ካልኣይ ከኣኒ ኣብ ናይ ግሊ 40 ቅርሺ ክንከፍል ከለና ኣብ መንግስትና ዘምጻልና ኣውቶቡስ ግን ብ10 ቅርሺ ንግሆ ወጺእና ምሸት ንገዛና ከም ድላይና ብሰላም ንምለስ ኣለና። ምስ ምብርታዕ ዝናብ ክራማት ኣብ ትሕተ ቅርጺ ምብልሻዋት ክረአ ግድን እዩ። ሓደጋታትን ዕንወትን ከይስዕብ ድማ እቲ ዝተበላሸወ ብኣጋ ክጽገን ይግባእ። ኩባንያ ቀይሕ ባሕሪ ንህንጸትን ልምዓትን ኣብ ንኡስ ዞባ ጊንዳዕ ዘሰላስሎ ዘሎ ስራሕ ድማ ነዚ ዝዓለመ እዩ። ንጸብጻብ ኢብራሂም ነፋዕ፣ ያሲን ሳልሕ። ኣብ ዞባ ሰሜናዊ ቀይሕ ባሕሪ ዝነጥፍ ኩባንያ ህንጸትን ልምዓትን ቀይሕ ባሕሪ ምስ ኣባላት ሓይልታት ምክልኻል ኤርትራ ብምውህሃድ ኣብ መስመር ጋሕቴላይ ነፋሲት ትሕተ ቅርጻዊ ምትዕርራያትን ጽገናን የካይድ ኣሎ። ብመሰረት ሓበሬታ ወኪል ኤሪና፣ እቲ ብማሽነሪ ዝተደገፈ ስራሕ ብሰንኪ ክራማት ዝሃመሙ ደንደሳት ጽርግያ ምጽጋን፣ ካብ ጎቦታት ናብ ጽርግያ ንዝወረዱ ዓበይቲ ደናጉላ ምእላይን ካልእን ዘጠቓለለ እዩ። ኣባልቲ ኩባንያ ኣብ ዝሃቦ ሓበሬታ፣ ኣብ መንጎ ደንጎሎ ላዕላይን ታሕታይን ፈሪሱ ፍግረ መሬት ኣኸቲሉ ዘሎ ደንደስ ጽርግያ ምሉእ ጽገና ክግበረሉ ምዃኑ ብምጥቃስ፣ ምትሕብባር ነበርቲ ከይፍለዮም ኣዘኻኺሩ። እዚ ህዝቢ ነቲ ንገብሮ ዘለና ብዕቃበ ክሪኦ ነቲ ዝሰራሕናዮ ማለት እዩ ብጥንቃቐ። ካልእ ኸኣ እቲ ንዑ ዝምልከት ዝኾነ ነገር ክተሓጋገዘካ ወይ ክተሓባበር ከሎ ዝያዳ ነቲ ስራሕ ዓብዩ ኣብቲ ውፅኢት ክትበፅሕ ትኽእል ኢኻ ማለት እዩ። ብዓብዩ ምድግጋፍ እዩ። ኩልኻ በቲ ዘለካ እቲ ህዝቢ እውን እታ ንዑ ዝምልከት ወይ ከዓ ዓቕሙ ዘበለ ክተሓጋገዝ ወይ ከምቲ ዝተሓባበሮ ዘሎ እውን ክቕፅሎ ማለት እዩ። ተጠቀምቲ ናይቲ መስመር ኣብ ዝሃብዎ ርእይቶ፣ እቲ ኩባንያ ዝወሰዶ ተበግሶ ኣብ ምምካት ሓደጋታት ዓቢ ተራ ከም ዘለዎ ብምሕባር፣ ኣብቲ ከባቢ ዝነበሩ ምልክታት ትራፊክ እናሃሰሱ ይመጹ ስለ ዘለዉ፣ ዝምልከቶ ኣካል ቆላሕታ ክገብረሎም ጸዊዖም። ጽቡቕ፣ ብጣዕሚ ዝፈረሰ ጽርግያ ይጽግንዎ ኣለዉ። ጉድጓድ እውን ሓደ ሓደ ሓሊፎም እሰርሕዎ ኣለዉ። ግን ንሕና ብዝያዳ ብዝኾነ ይኹን በዚ ዘሎ ክራማት ግመ ብጣዕሚ የሸግረና ኣሎ። እቲ ቀደም ተለሚዱ ዝነበረ እዚ ናይ መገዲ ጻዕዳ ሕንጻጽ ዝገብርዎ ዝነበሩ ብምሉኡ ሓጋዚ ነይሩ ንኣውቲስታ ንመራሕቲ መካይን። እናሃሰሰ ከይዱ ኣሎ። ጭራሽ እውን ኣብ ሓደ ሓደ ጠፊኡ ኣሎ ጠቕላላ። ስለዚ በዚ ውሑድ ኣይኮነን እቲ ሓደጋን ምድርባሽን ዝፈጥር ዘሎ። እዚ ንክግበረልና ንዝምልከቶ ኣካል የማሕጽን ማለት እዩ። ኤርትራውያን ነበርቲ ኣንጎላ ጥምረቶምን ውዳቤኦምን ብምድልዳል ማሕበረኮሞም ንምሕያል ብዝለዓለ ከም ዝሰርሑ ኣብ ዘቃንዖ ኣኼባ ኣረጋጊጾም። ተሳተፍቲ ኣብ ርክቦም ኣንጻር ሃገሮም ንዝቐንዐ ጸለመታትን መሰረት ኣልቦ ክስታትን ኩነኔኦም ብምግላጽ፣ ብውህደት ህዝብን መንግስትን ዝሰላሰሉ ዘለዉ መደባት ልምዓትን መኸተን ንምዕዋት ተሳታፍነቶም ንምዕባይ ቅሩብነት ኣነጺሮም። ኣብቲ ኣኼባ እቶም ዜጋታት ቆንስላዊ ኣገልግሎት ንኽረኽቡ ምስ ኤምባሲ ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ብምውሃድ ዝተኻየደ ንጥፈታት ዝምልከት ጸብጻብ ክቐርብ እንከሎ፣ ምስ ኤምባሲን ማሕበረኮምን እናተወሃሃደት ብድሆታቶም ኣብ ምፍታሕ፣ ሓፈሻዊ ኩነታቶም ኣብ ምክትታልን እትነጥፍ ኣካያዲት ኣካል ከም እተመርጸት ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ንኡስ ዞባ ቁርደት ዝርከቡ ኣልማዕቲ ጀራዲን ኣተኩሮኦም ኣብ ወቕታዊ ምህርቲ ኮይኑ ስለ ዘሎ፣ ዓመት ምሉእ ዘፍርይሉ ኩነታት ክፍጠር መዘኻኸሪ ቀሪቡ። ዘየቋርጽ ምህርቲ ኣብ ምምላእ ጠለባትን ምርግጋእ ዋጋታትን ልዑል ኣስተዋጽኦ ከም ዘለዎ ዝጠቐሱ ወሃብቲ ርእይቶ፣ ነዚ ንምስማር ዕቱብ ቆላሕታ ተዋሂቡ ክስራሓሉ ጸዊዖም። ወነንቲ ጀራዲን ንኤሪና ኣብ ዝሃብዎ ሓበሬታ፣ ኣብ ንኡስ ዞባ ቁርደት ዘሎ ጀራዲን ፍረታትን ኣሕምልትን ንውሽጢ ሃገር ኣኺሉ ንሰደድ ከማልእ ዝኽእል ምህርቲ ከፍሪ ከም ዝኽእል፣ እንተኾነ ግን እቲ ዝፈሪ ኣብ ሓደ ውሱን ወቕቲ ስለ ዝኾነ ኣብ ቀረብ ጸገም ከም ዘጋጥም ብምጥቃስ፣ ሓረስቶት ንወቕትን ግዜን ኣንቢቦም ቀጻልነት ምህርቶም ዘውሕስሉ ኩነታት ንኽፈጥሩ ክኢላታት ሕርሻን ምኩራት ሓረስቶትን ምኽሮም ክልግሱ ተላብዮም። ኣብ ንኡስ ዞባ ቁርደት ልዕሊ 170 ጀራዲን ከም ዘሎ ሰነዳት ምምሕዳር እቲ ንኡስ ዞባ የመልክት።